ህዝባዊ ግንባር ንዲሞክራስን ፍትሕን ዞባ ማእከል ንኣመሓደርትን ሓለፍቲ ግንባርን ኣብ ንኡስ ዞባታት ናይ ምሕደራን መሪሕነትን ዓቕሞም ንምሕያል ዝሕግዝ ስልጠና ወዲቡ። እቲ ብዶክተር ተስፋይ ሃይለን ዶክተር ተስፋሚካኤል ፍስሃየን ዝተዋህበ ስልጠና ኣብ ምምሕዳርን ሓላፍነትን ግንባርን ንዝነጥፉ ብሓባራዊ ስራሕ ኣድማዕን ስሉጥን ውጽኢት ንምምዝጋብ ዝዓለመ ምዃኑ ተገሊጹ። እቲ ስልጠና ብቐንዱ ኣብ ትርጉም ምሕደራን ደረጃታቱን፣ ባህርያት ምሕደራ ስራሕን ትካልን፣ ተራ ምብህሃል ኣብ ምሕደራ፣ ጥበባት ኣፈታትሓ ግርጭታት፣ ምሕደራ ዓቕሚ ሰብን ኣፍራይነትን፣ ከምኡውን ምውጣን መደባትን ምግምጋሞምን ኣብ ዝብሉ ዛዕባታት ዘተኮረ እዩ ነይሩ። ኣብ መኽፈቲ ናይቲ ስልጠና ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ኣብ ዘስምዖ ቃል፣ ኣብ ምሕደራን መሪሕነትን ዝተዋፈረ ዜጋ ጽፉፍ፣ ስሉጥን ወሳንን ስራሕ ንኸሰላስል ምእንቲ እኹል ኣፍልጦ፣ ንቕሓትን ብቕዓትን ክውንን ስለ ዝግባእ፣ ተሳተፍቲ ኣገዳስነት ናይቲ ስልጠና ተገንዚቦም ብግቡእ ክሰርሕሉ ኣዘኻኺሩ። ኣቦ መንበር ህግደፍ ዞባ ማእከል ኣቶ ዩሱፍ ሳይቕ ብወገኑ፣ ብቑዕን ልዑልን ምሕደራዊ ዓቕሚ ምውናን ኣብ ስሉጥን ጽፈትን እተዓሞ ስራሕ ወሳኒ ምዃኑ ብምጥቃስ፣ ህግደፍ ምሕደራዊ ዓቕሚ ኣመሓደርትን ሓለፍቲ ግንባርን ክብ ንምባል ብዝለዓለ ክሰርሓሉ ምዃኑ ሓቢሩ። ኤርትራውያን ነበርቲ ቀጠር ብ18 መጋቢት ኣብ ዘቃንዑ ኣኼባ ብውፉይ ተሳትፎኦም መደባት ሃገራዊ ልምዓት ንምዕዋት ዘለዎም ድልውነት ኣረጋጊጾም። ኣብቲ ሓለፍቲ ሃገራውያን ውዳቤታትን ኣባላት ኤርትራዊ ማሕበረኮምን ዝተሳተፍዎ ኣኼባ፣ ኣምባሳደር ኤርትራ ኣብ ሃገረ ቀጠር ኣቶ ዓሊ ኢብራሂም ንህልው ኩነታት ሃገርን ዞባዊ ምዕባለታትን ከምኡውን መድረኻዊ ሓላፍነት ዜጋታት ዝምልከት መብርሂ ድሕሪ ምሃብ፣ ጽምብል ብሩራዊ ኢዮቤልዩ ናጽነት ንሓቀኛ ምስሊ ኤርትራ ብዘንጸባርቕ ድምቀት ንምብዓሉ ነፍሲ ወከፍ ኣባል ማሕበረኮም ዕቱብ ቆላሕታ ሂቡ ክነጥፈሉ ኣዘኻኺሩ። ተሳተፍቲ ኣብ ዝሃብዎ ርእይቶታት፣ ሃገራዊ መደባት ብተሳትፎን ኣበርክቶን ነፍሲ ወከፍ ዜጋ ከም ዝዕወት ብምጥቃስ፣ ድልውነቶም ንዝደመቐ ጽምብል ናጽነት ገሊጾም። ኣብ ምምሕዳራት ከባቢ ሮብሮብያን ፋጡማ ዓረን ንኡስ ዞባ ፎሮ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ከኣ ብፍላይ ንምብራኽን ንምሕያልን ዝሕግዝ ኣኼባ ተኻይዱ። ሓላፊ ጨንፈር ሚኒስትሪ ትምህርቲ ኣብቲ ንኡስ ዞባ መምህር እስማዒል ዓሊ ኣብ ዝሃቦ መብርሂ፣ ኣብቲ ከባቢ ቁጽሪ ተሳታፍነት ኣብ መባእታ ደረጃ እናዓበየ ስለ ዝመጸ፣ ናይ ማእከላይ ደረጃ እኳ እንተጀመረ፣ እቲ ዕብየትን ተሳትፎን ግን ዛጊት ትሑት ከም ዘሎ ኣብሪሁ። ሰበኽ ሳግማዊ መነባብሮ፣ ድሩት ንቕሓት ኣብ ኣገዳስነት ትምህርቲ፣ ራሕቂ ቦታ፣ መርዓ ትሕቲ ዕድመን ካልእ ረቋሒታትን ካብቶም ቀንዲ ጸገማት ምዃኖም ብምሕባር ድማ፣ ንጡፍ ኣበርክቶ ሕብረተሰብ ብሓፈሻ፣ ናይ ኣመሓደርቲ ከኣ ብፍላይ ወሳኒ ምዃኑ ኣነጺሩ። ተሳተፍቲ ብወገኖም፣ ደቆም ናብ ትምህርቲ ንምልኣኽን ግቡእ ምክትታል ንምግባርን ብዝለዓለ ክደፍኡሉ ምዃኖም ድሕሪ ምርግጋጽ፣ መደብ ትምህርቲ ንዓበይቲ ብዕቱብ ክተሓዝ ተላብዮም። ቤት ትምህርቲ መባእታን ማእከላይን ደረጃ ሮብሮብያ ኣብ ዝሓለፈ ዓመት ናብ ካልኣይ ደረጃ ከም እተሰጋገረት ይፍለጥ። ኣብ ጎኘን ዓዲ ቀይሕን ኣብ ሕግን ምክልኻል ገበንን ዘተኮረ ኣስተምህሮታት ተዋሂቡ። ነበርቲ ሓውሲ ከተማ ጎኘ ምስ ኣዛዚ መደበር ፖሊስ ንኡስ ዞባ ባረንቱ ሜጀር ሃብቶም መንገሻ ኣብ ዝገበርዎ ርክብ፣ ብፖሊስ ዝካየድ ኣስተምህሮታትን ጎስጓሳትን ንቕሓት ሕብረተሰብ ኣብ ሕጊ ብሓፈሻ፣ ኣብ ምክልኻል ገበናትን በደላትን ድማ ብፍላይ ክብ ዘብል ስለ ዝኾነ ብዝሓየለ ክድፍኣሉ ኣዘኻኺሮም። ሜጀር ሃብቶም ኣብ ዝሃቦ መብርሂ፣ ህዝቢ ንዝወሃቡ ሕጊ ጠቀስ ኣስተምህሮታት ብግቡእ ተረዲኡ ኣብ ዕለታዊ ንጥፈታቱ ምስ ዘተግብሮም፣ ገበናትን በደላትን ክንክን ክውገድን ከም ዝኽእል ብምሕባር፣ ብጉድለት ኣፍልጦ ሕጊ ዝፍጸሙ ገበናትን በደላትን ካብ ተሓታትነት ስለ ዘየድሕኑ፣ ህዝቢ ንቕሓቱ ኣበሪኹ ሰላምን ርግኣትን ከባቢኡ ኣብ ምውሓስ ክነጥፍ ኣተሓሳሲቡ። ብተመሳሳሊ ኣብ ንኡስ ዞባ ዓዲ ቀይሕ ንልዕሊ 4000 ተምሃሮ ማእከላይን ካልኣይን ደረጃ ኣብ ዝተኻየደ ሰሚናር፣ ኣዛዚ መደበር ፖሊስ እቲ ንኡስ ዞባ ተለንተ ኢዮብ ተስፋዝጊ፣ ተምሃሮ ብግቡእ ዝተኾስኮሱን ባህልን ስነ ምግባርን ሕብረተሰቦም ዝረዓሙን ምስ ዝኾኑ፣ ኣብ ዝደልይዎ ደረጃ ክበጽሑ ከም ዘይጽገሙ ብምሕባር፣ ካብ ሕማቕ ተግባራት ርሒቖም ግዜኦም ፍልጠትን ሞያን ኣብ ምቕሳም ከሕልፍዎ ተላብዩ። ተለንተ ኢዮብ ኣስዒቡ፣ መንእሰይ ዓንዲ ሕቖ ሃገር ከም ምዃኑ መጠን፣ ብሩህ መጻኢኦም ብምምዕዳው ሃገሩ ካብኡ እትጠልቦ ክፍጽም ኣዘኻኺሩ። ኣብዚ ቅንያት እዚ ኣብ ከተማ ኣስመራ ኣብ ማሕበራዊ ህይወትን ጸላኢ ኣብ ልዕሊ ህዝብና ዘካየዶ ግፍዕታትን ዘተኮራ ሰለስተ መጻሕፍቲ ተመሪቐን። ያሲን ሳልሕ ዘዳለዎ ጸብጻብ ይስዕብ። ንማሕበራዊ ህይወት ዝድህስሳን ግምጃ ስነ ጽሑፍ ሃገርና ዘሰስናን መምቁሩ ፍኖት ከምኡውን ህይወት ኣብ ግዜ ዘርእስተን ሰለስተ መጻሕፍቲ ተመሪቐን። ብኣቶ ሳልሕ ኖራይ ዝተደርሰት መጽሓፍ መምቁሩ 176 ገጻት ዋዛታት፣ ማሰ፣ ካርቱን፣ ብሁል፣ ማዕዳ፣ ንፍሽኽታን ካልእን ዝሓዘት ኮይና፣ ብ18 መጋቢት ኣብ ሲነማ ኣዝመራ ኣብ ዝተኻየደ ስነ ስርዓት እያ ተመሪቓ። ኣብታ መጽሓፍ ዘለዎ ርእይቶ ዝሃበ ኣቶ ዘመንፈስ ሃይለ፣ ሓቒፋቶ ዘላ ትሕዝቶ እናዘናግዐ ረዚን መልእኽቲ ዘመሓላልፍ ከም ዝኾነ ብምጥቃስ፣ ደራሲ ንዘለዎ ተውህቦን ብቕዓትን ብዝለዓለ ክደፍኣሉ ተላብዩ። ኣብ ተመሳሳሊ ዕለትን ሰዓትን ኣብ ካዛ ዴሊ ኢታልያኒ ዝተመረቐት ብመምህር ኣብርሀት ምስግና ዝተደርሰት ኣብ 19 ምዕራፋትን 326 ገጻትን ንማሕበራዊ ህይወት እትድህስስ መጽሓፍ ፍኖት ዝገምገመ ጋዜጠኛ ተስፋኣለም ገብረስላሴ ድማ፣ እታ መጽሓፍ ሓቒፋቶ ዘላ መልእኽትን ትሕዝቶን ረዚንን መሃርን ብምዃኑ፣ ብኣንበብቲ ኣስተብህሎን ሰዓብነትን ከም ዘድልዮ ሓቢሩ። ደረስቲ ኣብ ዘስምዕዎ ቃል፣ ምጽሓፍ ብሓፈሻ፣ ድርሰት ከኣ ብፍላይ ከቢድ ጻዕሪ ዝሓትት ምዃኑ ብምጥቃስ፣ በብወገንካ ዝሰላሰል ስራሕን ምትሕብባርን ነቲ ጻዕሪ ብምፍካስ ነባሪ ሰነድ ከም ዝገድፍ ኣረዲኦም። ብዘይካዚ፣ መግዛእታዊ ስርዓት ደርግ ኣብ 1975 ኣብ ኣስመራ ዝፈጸሞ ጃምላዊ ህልቂት ናይ 800 ንጹሃን ዜጋታትን ዝገደፎ ስምብራትን እትትርኽ፣ ብስእልን ዝርዝር ኣስማትን ዝተሰነየ 163 ገጻት ዝሓቖፈት መጽሓፍ ህይወት ኣብ ግዜ ብ4 መጋቢት ኣብ ኣዳራሽ እምባሰይራ ሆቴል ተመሪቓ። ኣዳላዊ መጽሓፍ ወዲ 76 ዓመት ኣቶ ተወልደ ሓጎስ፣ እቲ እዋን ባዕሉ ዝነበሮ፣ ንገለ ካብቶም ሰባት እውን ብኣካል ዝፈልጦም ምዃኑ ብምጥቃስ፣ እዚ ኤርትራ መሬታ እምበር ሰባ ኣየድልየናን እዩ ካብ ዝብል መትከል ገዛእቲ ዝተፈጸመ ህልቂት፣ ጭልፋ ካብ ባሕሪ ናይቲ ኣብ ልዕሊ ህዝቢ ኤርትራ ብሓፈሻ ዝተፈጸመ ግፍዕታት እኳ እንተኾነ፣ ምስናዱን ወለዶታት ከም ዝፈልጥዎ ምግባርን ኣገዳስነቱ ልዑል ምዃኑ ኣስሚርሉ።